ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ኢትዮጵያ ሕጂ እውን ሓደጋ ምህማም መሬት ምግጣሙ፣ ኣብ ኤርትራ ቢንያም ግርማይ ንምቕባል ዝካየድ ዘሎ ምድላዋት፣ ኣብ ምዕራብ ጎንደር ብዘጋጠመ መጥቃዕቲ ልዕሊ 12 ሱዳናውያን ስደተኛታት ምቑሳሎም፣ ሶማል ብሰንኪ ተደጋጋሚ ግብረ ሽበራዊ መጥቃዕቲ ንቓብ ወይ ገጽካ ሽፍን ልብሲ ደቂ ኣንስትዮ ክቕንጠጥ ምጅማሩን፣ ኣዛዚ ሰራዊት ሱዳን ኣልቡርሃን ምስ ሚኒስተር ወጻኢ ጉዳያት ኣሜሪካ ብሊንከን ምርኻቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሓይልታት ጸጥታ ሶማል ኣብ ደቡባዊት ከተማ ኪስማዮ ብኣማኢት ዝቑጸሩ ኒቓብ ወይ እስላማዊ ጉልባብ ገጽ ካብ ደቂ ኣንስትዮ ከም ዝመንጠሉ ኣዛዚ ፖሊስ እታ ከተማ ኣፍሊጡ። ዋርሳመ ኣሕመድ ገለ ንመንግስታዊ ቴሌቪዥን እታ ሃገር ኣብ ዝሃቦ ሓበሬታ፣ ሰብ መዚ ነቲ ብኒቓብ ዝፍለጥ ጉልባብ ገጽ ንምቁጽጻር ስርሒታት ከካይዱ ምጽንሖም ተዛሪቡ። እቲ ስጉምቲ ዝተወስደ ጅሃዳውያን በቲ ጉልባብ መንነቶም ሓቢኦም መጥቃዕቲ ክፍጽሙ ይኽእሉ እዮም ብዝብል ስክፍታ ከም ዝኾነ እቲ ኣዛዚ ፖሊስ ኣረዲኡ። ሰፊሕ ክፋል ደቡባውን ማእከላይን ሶማልያ ኣብ ትሕቲ ቁጽጽር እቲ ምስ ኣልቃዒዳ ምትእስሳር ዘለዎን ንኣስታት 20 ዓመታት ኣንጻር ውድብ ሕቡራት ሃገራት ዝድገፍ መንግስቲ ሶማልያ ጭካነ ዝመልኦ ጎነጽ ኣብ ምክያድ ዘሎ ግብረ ሽበራዊ ጉጅለ ኣልሸባብ እዩ ዝርከብ። ብዓርቢ ኣብ ርእሰ ከተማ ሞቃዲሾ ኣብ ዝርከብ ፍሉጥ መዘናግዒ ገማግም ባሕሪ ብዝተፈጸመ ግብረ ሽበራዊ መጥቃዕቲ ዓሰርታት ሰባት ከም ዝተቖትሉ ይዝከር። ነቲ መጥቃዕቲ ስዒቡ ኣብ ኪስማዮ ዝርከቡ ኣባላት ፖሊስ ኣብ ጎደናታት ንዝረኸብወን ደቂ ኣንስትዮ ደው ብምባል ነቲ ሒጃብ ወይ ንቓብ ከውጽኣ እናገደዱ ክምንዝዑ ተራእዮም ኣለዉ። እቲ ስርሒት ዝሓለፈ ረቡዕ ከም ዝጀመረ ኣዛዚ ፖሊስ እታ ከተማ ዋርሳመ ኣሕመድ ገላ ኣፍሊጡ ኣሎ። ንምሉእ ገጽ ዝሽፍን ንቓብ ተኸዲነን ዝተታሕዛ ደቂ ኣንስትዮ ማእሰርቲ ወይ መቕጻዕቲ እውን ይጽበየን ከም ዘሎ ተፈሊጡ። ኣልሸባብ ንመብዛሕትኡ ደቡባዊ ክፋል ሶማልያ ስለ ዝቆጻጸሮ፣ ኪስማዮን ከባቢኣን ግን ሰበ ስልጣን ግዝኣት ጁባላንድ ነቲ እገዳ ከተግብሩለን ዝኽእሉ እንኮ ቦታታት እየን። እታ ግዝኣት ምስ ስግኣት ጸጥታ ብዝተሓዝ ኣብ 2013 ንመጀመርታ እዋን እገዳ ኒቓብ ኣተኣታትያ እኳ እንተነበረት፣ ብዙሕ ተግባራዊ ግን ኣይነበረን። ኒቓብ ወይ ሙሉእ ገጽካ ዝሽፍን ክዳን ብብዝሒ ኣብ እምነት ምስልምና ኣብ ደቂ ኣንስትዮ ዝረአ ኮይኑ፣ መንግስታዊ ስታቲክስ ከም ዘመልክቶ ድማ 99 ሚእታዊት ካብ ህዝቢ ሶማልያ ተኸታሊ እምነት ምስልምና እዩ። ብዙሓት ደቂ ኣንስትዮ ነቲ ንቓብ ከም ዝኽደንኦ ዝጠቐሰ እቲ ኣዛዚ ፖሊስ፣ ኣብዚ ቀረባ እዋን ግን ብስፍሓት ይረአ ከም ዘሎ እዩ ሓቢሩ። ይኹን እምበር መብዛሕተን ደቂ ኣንስትዮ ሶማልያ ካብ ንቓብ ዝዘየደ ሕጃብ ክገብራ እየን ዝመርጻ። እዚ ድማ ንጸጉሪ ጓል ኣንስተይቲ እምበር ንገጽ ዝሽፍን ኣይኮነን። ፖሊስ ከም ዝሓበሮ ከኣ ኣብቲ ብዓርቢ ኣብ ገማግም ባሕሪ ብዝተፈጸመ መጥቃዕቲ ብውሕዱ 37 ሰባት ክሞቱ እንከለዉ ካልኦት ሓያሎ ድማ ቆሲሎም እዮም። ሓላፍነት ናይቲ መጥቃዕቲ ዝወሰደ ጉጅለ ኣልሸባብ ቁጽሪ ዝሞቱን መጉዳእትን ካብቲ ፖሊስ ዘውጽኦ ኣሃዛት ኣዝዩ ዝለዓለ እዩ ዝብል። ሰራዊት ሶማልያ ኣብዚ ቀረባ እዋን ኣብ ጁባላንድ ብዓሰርታት ዝቑጸሩ ዕጡቓት ጅሃዳውያን ስለ ዝቐተለ ሕነ ናይ ምፍዳይ መጥቃዕቲ ክካየድ ተኽእሎ ከም ዘሎ ይግለጽ። ኣብ ኢትዮጵያ ሕጂ እውን ኣብ ዞባ ወላይታ ብዘጋጠመ ምህማም መሬት 11 ሰባት ህይወቶም ከም ዝሰኣኑ ተገሊጹ። ኣብ ደቡብ ኢትዮጵያ ዞባ ወላይታ ወረዳ ካኦ ኣይሻ ብዘጋጠመ ምህማም መሬት 11 ሰባት ከም ዝሞቱ ኣመሓዳሪ እቲ ወረዳ ኣፍሊጡ። ኣመሓዳሪ እቲ ወረዳ ህዝቅኤል ጎተሮ ኣብ ዝሃቦ ሓበሬታ፣ እቲ ህይወት ሰባት ኣጥፊኡ ዘሎ ምህማም መሬት ድሕሪ ዝነበረ ሓያል ዝናብ ከም ዘጋጠመ ኣፍሊጡ። ካብቶም 11 ህይወቶም ዝሰኣኑ ነበርቲ፣ ሬሳታት ናይ ሽዱሽተ ነበርቲ ክርከብ እኳ እንተኸኣለ፣ ናይቶም ዝተረፉ ሬሳታት ግን ዝናብ ደው ስለ ዘይበለን ሓድሽ ውሕዝ ከኣ ነቲ ፍተሻ ይዓግቶ ብምህላውን ሬስኦም ከም ዘይወጸ ዘሎ እዩ ተሓቢሩ። ኣመሓዳሪ እቲ ዞባ ብተወሳኺ፣ ብሰንኪ ዝሃርም ዘሎ ሓያል ዝናብ ሓድሽ ምህማም መሬት ከጋጥም ይኽእል እዩ ካብ ዝብል ስግኣት፣ እቶም ኣብ ድልያ ተዋፊሮም ዝነበሩ ተወሳኺ ሓደጋን ሓዘንን ንምክልኻል ድልኦም ከቋርጹ ተገይሩ ከም ዘሎ እዩ ኣፍሊጡ። ከም ዝዝከር፣ ቅድሚ ክልተ ሰሙን ኣብ ደቡብ ኢትዮጵያ ዞባ ጎፋ ክልተ ተኸታተልቲ ምህማም መሬት ድሕሪ ምግጣሙ ልዕሊ 250 ሰባት ህይወቶም ስኢኖም እዮም። ኣብቲ እዋን ኣብ መጀመርታ ምህማም መሬት ድሕሪ ምግጣሙ ገለ ሰባት ተቐቢሮም ህዝቢ ንዖም ኣብ ዘውጽኣሉ ዝነበረ እዋን ዳግማይ ምህማም መሬት ብምግጣሙ እዩ ብዝሒ ዘለዎም ዜጋታት ህይወቶም ስኢኖም ግዳያት ክኾኑ ዝተገደዱ። ኣብዚ እዋን ከኣ ኣብ ዝበዝሕ ሓደጋ ምህማም መሬት ከጋጥመሉ እዩ ዝበሃል ከባቢታት ዝነብሩ ነበርቲ ኣብ ኣብያተ ቤት ትምህርቲ፣ ሃይማኖታውያን ትካላትን ኣዝማዶምን ተዓቒቦም ከም ዘለዉ እውን ኣመሓደርቲ ገሊጾም። ኣብ ናይ ሎም ዓመት ውድድራት ቱር ድ ፍራንስ ፍሉይ ዝኾነ ብቕዓት ብምርኣይ ቀዳማይ ቀጠልያ ማልያ ዝተዓወተ ጸሊም ኣፍሪቃዊ ዝብል ክብሪ ዝተላበሰ ኤርትራዊ ተቐዳማይ ቤልጅማዊት ክለብ ኢንተር ማርቸ ዋንቲ ቢንያም ግርማይ ንምቕባል ኣብ ኣስመራ ሰፊሕ ምድላዋት ይካየድ ምህላዉ ተገሊጹ። ብመሰረት ዝወጽእ ዘሎ ጸብጻባትን ስእልታትን ድማ ኣብ ኣስመራ ኣብ ዝተፈላለዩ ጎደናታት ናይታ ከተማ ቢንያም ግርማይ ነታ ዝተዓወታ ቀጠልያ ማልያ ለቢሱ እንከሎ ዘርኢ ምስልታት ተንጠልጢሉ ዝረአ ኮይኑ፣ ከምቲ ኣብ ሃገራዊ በዓላት ከምኡ ድማ መራሕቲ መራሕቲ ዝተፈላለያ ካልኦት ሃገራት ናብቲ ሃገር ኣብ ዝመጽኡሉ እዋን ባንዴራታት ኣብ ጎደና ዝስቀል ቢንያም ግርማይ ንምቕባል እውን ኣብ ዓንድታት ናይ መብራህቲ ኣብ ጎኑ ብምስሉ ዝወቀበ ስእልታት ባንዴራታት ከንበልብል እዩ ዝረአ ዘሎ። ከም ዝፍለጥ ቢንያም ግርማይ ኣብ ቱር ደ ፍራንስ ቀጠልያ ማልያ ድሕሪ ምዕዋቱ ንኤርትራ ወኪሉ ኣብ ውድድራት ኦሎምፒክስ ክሳተፍ እዩ ጸኒሑ። ኣብዚ እዋን ድማ እዋናዊ ውድድራቱ ዛዚሙ ዓወቱ ንምጽምባልን ሓጺር ዕረፍቲ ንምውሳድን ናብ ኤርትራ እዩ ኣቕኒዑ ዝርከብ። ከም ዝከር ቢንያም ግርማይ ኣብ ቱር ደ ፍራንስ ቀጠልያ ማልያ ድሕሪ ምዕዋቱ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ንቢንያም ግርማይ ኣብ ኣስመራ ንምቕባል ፍሉይ ምድላዋት ይጻፈፍ ምህላው ዕላው ገይሩ ነይሩ እዩ። ሚኒስተር ወጻኢ ጉዳያት ሕቡራት መንግስታት ኣሜሪካ ኣንቶኒ ብሊንከን ምስ ኣዛዚ ሰራዊት ሱዳንን ፕሬዚደንት ልኡላዊ ቤት ምኽሪ ሱዳንን ጀነራል ዓብዱልፈታሕ ኣልቡርሃን ብዛዕባ ተስፋታት ዘተ ሰላም ብዝምልከት ዘተ ከም ዘካየዱ ተሓቢሩ። ኣብቲ ብመንገዲ ቴሌፎን ዝተገብረ ዘተ ፕሬዚደንት ልኡላዊ ቤት ምኽሪ ሱዳንን ኣዛዚ ሰራዊት ሱዳንን ጀነራል ዓብዱልፈታሕ ኣልቡርሃን ንዘተ ሰላም ዘለዎ ቅድመ ኩነት ከም ዘቕረበ እውን ተሓቢሩ ኣሎ። ኣብቲ ዝርርብ ኣዛዚ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ምስ ሓይልታት ቅልጡፍ ደገፍ ዘተ ቅድሚ ምክያዱ ዘሎ ስክፍታታት መንግስቲ ሱዳን ክእለ ኣለዎ ኢሉ። ኣልቡርሃን ነዚ ምስ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን ዝገበሮ ዝርርብ ኣመልኪቱ ብመንገዲ ትዊተር ዘርጊሕዎ ኣብ ዘሎ ሓበሬታ ቅድሚ ዝኾነ ይኹን ዘተ ስክፍታታት መንግስቲ ምፍታሕ ከም ዘድሊ ሓቢሩ እዩ። ንብሊንከን ብዛዕባ ሓይልታት ቅልጡፍ ደገፍን ኣብ ኣልፋሽር ዘጋጥም ዘሎ ምጥቃዕን ከበባን ከምኡ እውን ናብ ተመዛበልቲ መዓስከር ዘምዛም መግቢ ከይሓልፍ ዝግበር ዘሎ ምዕጋት ብዝምልከት ሓቢረዮ ክብል ይገሊጹ። ወሃብ ቃል ሚኒስትሪ ጉዳያት ወጻኢ ኣሜሪካ ማቲው ሚለር ነቲ ዝርርብ ኣመልኪቱ ኣብ ዝሃቦ መግለጺ ሰራዊት ሱዳን ኣብ ስዊዘርላንድ ኣብ ዝካየድ ዝርርብ ተኹሲ ደው ምባል ክሳተፉ ምዃኖም ኣረጋጊጾም ኣለዉ ኢሉ። ብኣሜሪካን ስዑድ ዓረብን ብሓባር ዝዳሎ ኣኼባ ንዕለት 14 ነሓሰ ኣብ ጄኔቫ ክካየድ መደብ ተታሒዙሉ ዘሎ ኮይኑ እቲ ናይ ሚኒስትሪ ጉዳያት ወጻኢ ኣሜሪካ ወሃቢ ቃል ድማ ነዚ ኣመልኪቱ ካብ ሚያዝያ 2023 ጀሚሩ ዝረአ ዘሎ ዕንወትን ግጭት ንምውጋድ ዝርግሐ ጥሜት ንምክልኻልን ሲቪላዊ ፖለቲካዊ መስርሕ ንምምላስን እንኮ መንገዲ እዚ ዝርርብ እዩ ክብል ኣስሚሩ ኣሎ። ኣብ ኢትዮጵያ ኣብ ምዕራብ ጎንደር ኣብ ልዕሊ እቶም ካብ መዓስከራት ኣወላላን ኮመርን ወፂኦም ኣብ ወሰን መንገዲ ዝነብሩ ዘለዉ ሱዳናውያን ስደተኛታት ዝሓለፈ ዓርቢ ምሸት ብዕጡቓት ብዝተፈጸመ መጥቃዕቲ 12 ሰባት ከም ዝቆሰሉ እቶም ስደተኛታት ሓቢሮም። ካብ መንጎ እቶም ዝተሃርሙ እቶም ሓሙሽተ ብኸቢድ ዝቆሰሉ ኮይኖም እቶም ኣርባዕተ ንዝለዓለ ሕክምናዊ ሓገዝ ናብ ጎንደር ከም ዝተለኣኹ ሓቢሮም። ብዛዕባ እዚ ጉዳይ መብርሂ ክህብ ዝተሓተተ እቶም ስደተኛታት ናይ ዝነብሩሉ ወረዳ ኣመሓዳሪ ዝኾነ ኣመሓዳሪ መተማ ደሳለኝ ሞጎስ ብዛዕባ እቲ መጥቃዕቲ የጻርዩ ከም ዘለዉ ብምግላጽ እቶም ስደተኛታት ናብ ዝተዳለወሎም ሓድሽ መዓስከር ኣፍጠጥ ንኽኣትዉ ምስቶም ስደተኛታት ይዛተዩ ምህላዎም ሓቢሩ። ደሳለኝ ኣስዒቡ ክሳብ መወዳእታ ፈቓደኛታት እንተዘይኮይኖም መንግስቲ ፌደራል ካብቲ ዘለዎ ቦታ ከልዕሎም ክንሓትት ኢና ብምባል እውን ሓቢሩ ኣሎ። እቶም ስደተኛታት ብወገኖም ድሌቶም ካብ ኢትዮጵያ ምውጻእ እምበር ናብ ካልእ መዓስከር ምግዓዝ ከም ዘይኮነ እዮም ዝገልጹ። ብዛዕባ እዚ ጉዳይ ከኣ ካብ ላዕለዋይ ኮሚሽነር ውድብ ሕቡራት ሃገራት ከምኡ እውን ካብ ኣገልግሎት ስደተኛታትን ተመለስትን ኢትዮጵያ መብርሂ ኣይተዋህበን ኣሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።